እዙይ ድምጽ ራዲዮ ኤረና ዕለታዊ ዜና ኤርትራ ብትርከበን ሃገራት ምብራቕ አፍሪቃ ሓደጋ ዕስለም በጣ ገና ጸላሊወን ከም ዘሎ ተገሊጹ። እቲ ብዝቕንያት እዚ ኣብ ኬንያን ካልኦት ከባቢታትን ተራእዩ ዘሎ ናይ በረኻ ዕስለም በጣ ኣብ ዘራእቲ ከቢድ ጉድኣት ዘውርድ ከም ዝኾነ ኢጋድ አጠንቂቑ። ኢጋድ ብተወሳኺ እቲ ኣብ ምብራቕ አፍሪቃ ተራእዩ ዘሎ ዕስለም በጣ ኣብ ሓደ እዋን ልዕሊ 60 ኪሎ ሜትር ዝሽፍን ኣብ ሓደ ትርቢዒት ኪሎ ሜትር ክሳብ 150 ሚልዮን አንበጣ ዝሓዘ ከም ዝኾነ ገሊጹ። እዚ ብናይ በረኻ አንበጣ ዝግለጽ ዕስለ ን2500 ሰባት ዝምግብ እኽሊ ኣብ ሓደ መዓልቲ ክዕኑ ከም ዝኽእል እዩ ዝግለጽ። እዚ ሓደጋ ዘንጸላልወን ሃገራት ኤርትራ፣ ገለ ክፋል ሶማልያ፣ ኢትዮጵያ፣ ሱዳንን ጅቡትን ክኾና እንከለዋ ክሳብ ገለ ክፋል ደቡብ ሱዳንን ዩጋንዳን ክበጽሕ ተኽእሎ ከም ዘለዎ ኢጋድ ብተወሳኺ አጠንቂቑ። ቁጠባዊ ቅልውላው ሱዳን ድሕሪ ምቕያር ስርዓት አልበሽር እውን ገና የንቆልቁል ከም ዘሎ ተገሊጹ። እዚ ኣብ ዝሓለፈ ሰሙን ዝተረኣየ ምንቁልቋል ሸርፊ ፓውንድ ሱዳን ብመንጸር ዶላር መንቀሊኡ ብንጹር እኳ እንተዘይተፈልጠ ነቲ ድሮ ብሕሱም ተሃሲቡ ዝጸንሐ ቁጠባታ ሃገር ግና ከቢድ ጽልዋሕ ዲሩሉ ከም ዘሎ ተንተንቲ ቁጠባታ ሃገር ገሊጾም። ራድዮ ዳባንጋ ብወገን ኣብ ዘመሓላለፈቶ ጸብጻብ ናህሪ ዋጋታት ሃለኽቲ ነገራት ብዝተዓጻጸፈ ይንህር ከም ዘሎ መልኪታ። ነበርቲ ካርቱም ንሬድዮ ዳባንጋ ብዝሃብዎ ቃል ከም ሽኮር፣ ዘይቲ ዝኣመሰሉ ሃለኽቲ ነገራት ማእከላይ ወርሓዊ ኣታዊ ንዘለዎ ዜጋ ክዕድጎም ኣብ ዘይክእልሉ ደረጃ ተበፂሑ ከም ዘሎ ገሊጾም። ሚኒስትር ንግድን ኢንዱስትሪን ሱዳን መደኒ ዓባስ ውሽጣዊ ዕዳጋ ሃለኽቲ ነገራት ንምርግጋእ ቀዋሚ መምርሒ ንኽወፅእ መስርሕ ተጀሚሩ ከም ዘሎ ይገልጽ። እቲ መስርሕ ንምቁፅጻር ናህሪ ዋጋ፣ ንግዳዊ ነጥፈታት፣ ደረጃታት ዓይነት ምህርቲ ዝኣመሰሉ ምክትታል ክገብር ምዃኑ እቲ ሚኒስተር ሓቢሩ። ኣብዚ እዋን እዚ 8.5 ሚልዮን ካብ ህዝቢ ሱዳን ተጸባይ ረድኤት ክኸውን እንከሎ ምስ ዋሕዲ መሰረታውያን ቀረባት መድሃኒትን ናውቲ ሕክምናን ተላባዒ ሕማማት ንሓያሎ ከባቢታት ሃገር የጥቅዕ ከም ዘሎ ጸብጻባት ካብታ ሃገር የመልክቱ። መንግስቲ ኢትዮጵያ 5 ደቂ ኣንስትዮን ዝርከብኦም 65 ወታደራት መዓርግ ወሲኹ። በዚ መሰረት 6 ሰባት ሌተናል ጀነራል፣ 19 ሜጀር ጀነራል፣ 4 ኸኣ ናይ ብርጌደር ጀነራል መዓርግ ተዋሂብዎም ኣሎ። እዞም መዓርግ ተወሲኾም ዘለዎ ወታደራውያን ሰበስልጣን ብቀዳማይ ሚኒስተር ሃገር ዝተሸሙ ኮይኖም ካቢድ ፕሬዚደንት ሳህለ ወርቅ ዘውዴ እዮም ተቐቢሎሞ። ቀዳማይ ሚኒስተር ኢትዮጵያ አብይ አሕመድ ሰራዊት ፖለቲካዊ ጸግዒ ከይሓዘ ንቅዋም ሃገር እሙን ክኸውን ከም ዘለዎ ኣብቲ ጋጣሚ ዘኻኺሩ። ከም ዝፍለጥ ኢትዮጵያ ናይ ሓይሊ ባሕርን ሓይሊ ኣየርን ዓቕማ ንምዕባይ ምስ ፈረንሳን ጀርመንን ዘመናውያን ነፈርቲ ውግእን ሄሊኮፕተራትን ንምሽማት ኣብ መስርሕ ከም ዘላ ኣቐዲሙ ተገሊጹ እዩ። ሓይሊ ባሕሪ ንምህናፅ እውን ኣብ እትገብሮ ዘላ ምድላው ምስ ፈረንሳ፣ ሩስያ፣ ኖርዌይን ካልኦት ሃገራትን ኣብ ምዝርራብ ከም ዘላ ይፍለጥ። ክቡራት ሰማዕትና ዜና ኣብዚ ተፈጺሙሎ ዝቕጽል ትሕሶና ብዮናታን ሃብተና ተዳልዎ ዝቐርብ ናይ መዘናግዒ መደብ ክኸውን እዩ። ምክትታልኩም ክትቅጽሉ ብኽብሪ ዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።